ሰላም ሰላም ኣሕዋት፣ ናብዚ ቻነል እንቋዕ ብደሓን መጻእኩም። ኣብዚ ናይ ሎሚ ትምህርትና ብዛዕባ PE ረሾ ክንዘራረብ ኢና። ኦፍ ኮርስ PE ረሾ ኣዝዩ ኣገዳሲ ዝኾነ፣ ብፍላይ ውልቃዊ ስቶክ ክትገዝእ ከለኻ ብሕሱር ዲኻ ትገዝእ ዘለኻ፣ ብኽቡር ኢኻ ትገዝእ ዘለኻ፣ ንኽሕግዘካ ዝኽእል ኣዝዩ ኣገዳሲ መሳርሒ እዩ። ስለዚ ብዙሓት ኦረዲ መምበርስ ናይዚ ቻነል ከኣ PE ረሾ ናይ ቤና መግለጺ ተተምጻልና ኢልኩም ብዙሕ ኣብ ናይ ኮመንት ይኹን ወላ ብውልቂ ዝሓተትኩም ነይርኩም። ስለዚ ኣብዚ ናይ ሎሚ እምበኣር ኣግፍሕ ኣቢልና ምስ ኣብነቱ ክነምጽኦ ኢና። ሶ ሰናይ ምክትታል። መጀመርያ ብዛዕባ PE ረሾ ክንርዳእ መታን ናብ ቁጽሪ ማትስ ክወስደኩም እየ፣ ብዘየገድስ ካልኩሌሽን ማለት እዩ። ብዛዕባ PE ረሾ ንኽትርድኡ ግን እዚኣ ኮንሰፕት ክህበኩም እየ፣ ሓሳባት ማለት እዩ። ሓንቲ ናይክ እንዳ ጫማ ኣሎ፣ እቲ ሓደ ከኣ ኣዲዳስ ጫማ ኣሎ። ሶ ላስት የር ዓመት ጌራ ንበሎ ካብ ዝገዝኦ ማለት እዩ። ሶ ጫማ ኣዲዳስ ገዚአ 100 ቅርሺ ሂበ፣ ናይክ ከኣ ገዚአ 50 ቅርሺ ሂበ። እታ ናይክ ኣብ 6 ወርሒ ተባላሽያ፣ እቲ ኣዲዳስ ግን ክሳብ ሕጂ ንዓመት ከተገልግለኒ ትኽእል እያ ማለት እዩ። ሶ ንኣዲዳስ 50 ቅርሺ እየ ሂበ ገዚአያ፣ ንናይክ ከኣ 50 ቅርሺ ሂበ ገዚአያ። ኣየነይቲ እያ ክብርቲ ተኢልኩምኒ፣ ዋጋ ክንርኢ ከለና ኣብዚ እቲ ፕራይስ ማዕረ እዩ ዘለዎ፣ 50 50 ማለት እዩ። ኣብቲ ኣገልግሎተን በበይኑ ስለ ዝኾነ ቫልዩ ናይ ሓንቲ ነገር ክትፈልጦን ዋጋኣ ንኽትፈልጦን በበይኑ እዩ። ኣብዚ ስቶክ ማርኬት ከኣ ሓንቲ ስቶክ ብሕሳብ እዚኣ 200 እያ ትሸጥ ዘላ፣ እዚኣ ከኣ 50 ቅርሺ ትሸጥ እያ ዘላ። ስለዚ እዛ ናይ 50 ትሓስር ኢልካ ክትግምግሞ ኣዝዩ ኣይከኣልን እዩ፣ ጌጋ ዓይነት ኣካይዳ እዩ ከኣ። ስለዚ ካብዚ ብምርዳእ እምበኣር ኣብዚ ናይ ሎሚ ትምህርትና ቅኑዕ ዝኾነ ቫሉዌሽን ወይ ከኣ ንሓንቲ ክብሪ ናይ ሓንቲ ስቶክ ብኸመይ ከም ንፈልጦ ከርእየኩም እየ። ሶ ብዙሓት ሜትሪክስ እዮም ዘለዉ። ነዚ ንክትፈልጥ ብዙሕ መሳርሒታት ኣለዉ ማለት እዩ። እዚ PE ረሾ ዝበሃል ግን ሓደ እቲ ስትሬት ፎርዋርድ ወይ ከኣ ቅልል ዝበለ ግን ከኣ ብብዝሒ ኮመን ዝኾነ ወይ ከኣ ብልምዲ ንጥቀመሉ ሓደ ካብቲኦም ረሾስ እዩ ማለት እዩ። ሶ ናብ ስክሪን ሼር ክወስደኩም እሞ ቁጽሪ ዝተሓወሶ ከርእየኩም PE እንታይ ማለት እዩ መጀመርያ፣ ብድሕሪኡ ከኣ ዝተፈላለዩ ዓይነት PE ኣለውና። ኣብ መወዳእታ ክልተ ስቶክስ እንዳወዳደርኩ ኣየነይቲ ትኸብር ኣየነይቲ ትሓስር ከኣ ምስ ኣብነታት ከምጻልኩም እየ። ሶ ቀጻሊ ስቶክ ክትመርጹ ከለኹም ከኣ ኣዝዩ ክሕግዘኩም ይኽእል እዩ። ሶ PE ረሾ ኣብዚ ኣለና። PE ረሾ እዩ ዝበሃል። PE ረሾ ዝበሃል ብዙሓት ረሾስ እዮም ዘለዉ ኢለኩም። ሓደ ካብቲ ክንጥቀመሉ ብብዝሒ እንጥቀመሉ ግን PE ረሾ እዩ። PE ረሾ ንምርዳእ ከኣ EPS ከኣ ከድልየና እዩ ማለት እዩ። ምኽንያቱ P ማለት ኣብ ኩለኹም ንኩለኹም ንክትፈልጥዎ ማለት እዩ፣ ፕራይስ ማለት እዩ። ኣብዚ ዘለኩም ፕራይስ ዋጋ ናይ ሓንቲ ስቶክ ማለት እዩ። ተስላ ንኣብነት 200 ክትከውን ትኽእል፣ ድሕሪ ወርሒ ጸኒሓ 250 ክትከውን ትኽእል፣ ወይ ከኣ 150 ክትከውን ትኽእል። ስለዚ ኣብዚ ግዜ እዚ ንሓንቲ ሼር ወይ ንሓንቲ ብርኪ ክንደይ ከም ትግዛእ ዘላ ማለት እዩ ፕራይስ። EPS ማለት ከኣ ኤርኒንግ ፐር ሼር ማለት እዩ። ኦኬ፣ ኤርኒንግ ፐር ሼር ማለት እዩ። E ማለት ኣብዚ ወይ ኤርኒንግ ክንብል ከለና ኣብ ወርክ ተርሚኖሎጂ ክንረኩም ማለት እዩ። ኤርኒንግ ማለት ፕሮፊት ወይ ከኣ ነት ፕሮፊት ማለት እዩ። ስለዚ ዝኾነ ክንሰርሕ ከለና ከኣ ክንደይ መኽሰብ ክህልወና ይኽእል፣ ኤቭሪቲንግ ኩሉ ነገራት ኣብዚ ኤርኒንግ ወይ ከኣ ፕሮፊት ወይ ከኣ ነት ፕሮፊት እዩ። ስለዚ ኤርኒንግ ማለት ፕራይስ ኣፍተር ታክስ ወይ ከኣ ፕሮፊት ኣፍተር ታክስ ክንብሎ ኢና ማለት እዩ። P ማለት ፕሮፊት ኣፍተር ታክስ ማለት ብሓፈሻ ጠቕላላ ነት ኢንካም ነምጽኦ፣ ኤርኒንግ፣ ነት ፕሮፊት፣ ነት ኢንካም the same ወይ ከኣ ሲሚላር ይኾን ኣለዉ፣ ተመሳሳሊ። ስለዚ E ማለት ፕሮፊት ኣፍተር ታክስ ወይ ከኣ ፕሮፊት ንበሎ። S ማለት ከኣ ናምበር ኦፍ ሼርስ ወይ ከኣ ኣውትስታንዲንግ ሼርስ፣ ሓንቲ ስቶክ፣ ሓንቲ ተስላ ንኣብነት ሓንቲ ካምፓኒ ክንደይ ሼርስ እያ ሂባ ዘላ፣ ዝተፈላለየ ዓይነት ሼርስ ክትህብ ትኽእል እያ ማለት እዩ። ሶ ኣብነት ክህበኩም እየ፣ ኣብዚ ሓንቲ ካምፓኒ ኣፕል ክንወስድ ንኽእል ኢና። ኣፕል ናታ ፕሮፊት 5 ሚልዮን ኮይኑ ንበሎ፣ ፕሮፊት ናታ ማለት እዩ። 5 ሚልዮን ፕሮፊት ወይ ከኣ መኽሰብ ኣለና። ክንደይ ሼርስ ከ ኣውትስታንዲንግ ሂባ ኣላ? ጠቕላላስ ክንደይ ሼርስ እያ ሂባ ዘላ? ኦኬ፣ ኣብዚ 1 ሚልዮን ንበሎ። It's very simple። 5 ሚልዮን ፕሮፊት ረኺባ ኣላ። ክንደይ ኣውትስታንዲንግ ሼርስ፣ ክንደይ ብርክታት ከ ንሕና ክንግዝእ ንኽእል ኢና? 1 ሚልዮን ዝኸውን ተዋሂቡ ኣሎ ማለት እዩ። ስለዚ ንሓደ ሼር ክንደይ መኽሰብ እያ ተምፀሉ ዘላ እንተልኩምኒ፣ 5። EPS ናይዚኣ ክንደይ ኮይኑ ኣሎ? 5 ይኸውን ኣሎ ማለት እዩ። ስለዚ ንነፍሲ ወከፍ ሼር ወይ ብርኪ 5 መኽሰብ ይርከባ ማለት እዩ። It's very simple። ስለዚ እዚ ኤርኒንግ ፐር ሼር ንብሎ። ነዚ ብዙሕ ካልኩሌተር ከድልየኩምኒ፣ እንታይ ደኣ ሙሉእ ርድኢት ንክትገብሩ እየ እዚ ቁፅሪ ዘምፃልኩም ዘለኹ እምበር፣ ሲምፕሊ ኣብ ያሁ ፋይናንስ ድዩ ኣብ ዝተፈላለዩ ዓይነት ፕላትፎርምስ ከድኩም ሪሰርች ጌርኩም ዳይሬክትሊ እቲ ቁፅሪ ከምፅልኩም እዮም ማለት እዩ። ሶ EPS ዝተረዲእና እንተኮይኑ ክንደይ ኢለኩም? 5 መፅያትና ኣላ ናይ ኣፕል ማለት እዩ። ኣፕል ኣብዚ ግዜ እዚ ኸ ዋጋኣ ክንደይ ኣላ? ንሓንቲ ሼር ወይ ከዓ ንሓንቲ ብርኪ ኣፕል ክንደይ ይሸጥ ኣሎ? 200 ንበሎ፣ ቁፅሪ ክጥዕመና ኖርማል ሲምፕሊ። ስለዚ PE ረሾ ናይዚኣ ክንደይ ኮይኑ ኣሎ? 200 ዝተመቕሎ ን5። 200 ዝተመቕሎ ን5 ክንደይ ክመፅእ ማለት እዩ? 40 ዶላር ክመፃልና እዩ። ስለዚ እዚ PE ረሾ ናይ ኣፕል ክንደይ ኮይኑ ኣሎ? 40 ኮይኑ ኣሎ። ስለዚ 40 ከምቲ ልክዕ ናይ ናይክ 50 ቅርሺ እያ ትሸጥ ዘላ፣ 100 ቅርሺ እያ ዘላ። ፕራይስ ናታን ዋጋ በበይኑ እዩ ዝበልናዮ፣ ኣብዚ ስቶክ ከዓ በበይኑ እዩ። PE ሬሾ ናታ፣ PE ሬሾ 40 ኮይኑ ኣሎ ማለት እዩ። ሶ ናብ እቲ ኣብነታት ወሲደ ከርእየኩም ስለ ዝኾንኩ ግን ፀገም የለን። ሶ PE 40 እንታይ እዩ? It's just a number። PE ሬሾ እዩ ኢልና ጥራይ ክንሓልፎ ኢና ንግዚኡ። ኣብቲ ያሆ ፋይናንስ ወሲደ ሙሉእ ርድኢት ከብለኩም ወይ ከዓ ከብርሃልኩም እየ ማለት እዩ። ሶ ኣብዚ ኣለና፣ ኣብቲ ያሆ ፋይናንስ ከይደ ኣፕል ኣለና። ኣብዚ ኣፕል ወይ ከዓ AAPL ማለት ናታ ቲከር ሲምቦል። ክንደይ PE ሬሾ ኣለዎ እንተልኩምኒ ኣብዚ 30 እዩ ዘሎ። ኦፍ ኮርስ ዝተፈላለዩ ዓይነት ኣለዎ። ኤኒዌይ PE ሬሾ፣ ፎርዋርድ PE ሬሾ ዝበሃል ኣሎ ወይ ከዓ 12፣ ትሬሊንግ 12 ማንዝስ ከዓ ኣሎ። TTM ዝብል እንተርኢና ናይ ዝሓለፈ ዓመት እዩ ዝኸውን ዘሎ ማለት እዩ። ናይ ዝሓለፈ ዓመት ኣታዊኣን መኽሰብን ኣብ ግምት ብምእታው እዩ እቲ PE ሬሾ ዝመፅእ ዘሎ። እቲ ኤርኒንግ ፐር ሼር ዝበልናዮ ኣብዚ ኣለና። ሶ PE ሬሾ ንምርካብ እንታይ ክኸውን ኣለዎ ኢልናዮ? ፕራይስ ናይ ሓንቲ ወይ ከዓ ዋጋ ናይ ሓንቲ፣ ንኣብነት ኣብዚኣ ናይ ኣፕል ክንደይ ኮይኑ ኣሎ? 189 ኣሎ። ካልኩሌት ንኺድ። ጅስ እቲ ቁኑዕ ከመይ ካብ ዝመፅእ ንምርኣይ ማለት እዩ። ሶ 189.97 ኣሎ ንሓንቲ ሼር ዝተመቕሎ ንኽንዲ ምንታይ? ንEPS ወይ ከዓ ኤርኒንግ ፐር ሼር TTM ወይ ከዓ ትሬሊንግ 12 ማንዝስ ማለት እዚኣ ክንደይ እያ? 6.14 ይኸውን እንተኢልና 30.93 ተፀጋጊዕና 94 ክመፅእ ማለት 30.94። ሶ PE ሬሾ ክንደይ ሂባትና ኣላ ኣብዚ? 30.94 PE ሬሾ ትብለና ኣላ። እዚ ግን ሙሉእ ሓበሬታ ክህበና ኣይክእልኒ። እዚኣ ክብርቲ ድያ ዘላ ሕስርቲ ንክንፈልጥ ብሓፈሻ ገምጋም ናይ ካልእ ነገራት ኣብ ግምት ከነእትዎ ንኽእል ኢና። ሶ ብሰለስተ መገድታት ክኸውን እዩ። ካልኣይቲ፣ ቀዳመይቲ፣ ብሓፈሻ እቲ ኢኮኖሚ ናይቲ ዓዲ ማለት እዩ፣ ናቱ PE ሬሾ ክንደይ ኣሎ ኣብዚ ርእይዎ? 22 ገለን ኣሎ ማለት። 22 ደይበዝሕ ወላስ ኣፕል 30 በዝሕ? ኣይነቲ ትኸብር ማለት እዩ? ኣፕል ትኸብር። ስለዚ PE ሬሾ ኣይነቲ እያ ክብርቲ፣ ኣይነቲ ዝለዓለ ቁፅሪ እንተኮይኑ ክብርቲ ኣላ ማለት እዩ። ትሑት ተኮይኑ ከዓ ዝተሓተት ኣላ ማለት እዩ። ሓፈሻዊ ክንዛረብ ከለና ሙሉእ ብሙሉእ ስእሊ ክበካ ኣይክእልን እዩ። ኦፍኮርስ ብዙሕ ነገራት ስለ ዘሎ ብግምት ዝኣቱ፣ ግን በዚኣ ሲምፕል ክንከዳ ከለና ካብ ቫንጋርድ S&P 500 ክንከዶ ከለና ብሓፈሻ ንሳ ኣፕል ትኸብር ኣላ ማለት እዩ። ስለዚ ዝሓሰረ ከይድካ ክትገዝእ ኢኻ። ሙሉእ ስእሊ ግን ኣይትበካን እያ ዘላ። ኦኬ፣ እቲ ካልኣይ ናይ ምንታይ ዓይነት ሴክተር እያ? ናይ ቴክኖሎጂ። ሶ ናብ ኢንቨስኮ ወይ ከዓ QQQ ንኽድ ሕጂ። ንሱ ኸ ክንደይ ይህበና ኣሎ? 31.76። ምክንያቱ ካብ ሴክተር ናብ ሴክተር ወይ ከዓ ካብ ኢንዱስትሪ ናብ ኢንዱስትሪ፣ ካብ ኢንዱስትሪ ናብ ኢንዱስትሪ ስለ ዝፈላለ 31 ንብለና ኣሎ። ኣፕል ከዓ 30.94። ስለዚ ኣፕል ሓሲራ ኣላ ማለት እዩ ካብቲ ቴክኖሎጂ ከነወዳድራ ከለና። ስለዚ ንክትገዝኣ ፅቡቅ እዩ፣ ብሕሱር ትገዝኣ ኣለኻ ማለት እዩ። ኦኬ፣ ሳልሳይ ምስ መዘናኣ ዝኾኑ ናታ ሴክተር ኮይኖም ምስቲ ውልቃዊ ስቶክ ማይክሮሶፍት ክገዝእ ዋላስ ኣፕል ኢልና ኣብ ግምት ክነእቱ ከለና PE ሬሾ ናተን ንርኢ። ንኣብነት እዚኣ ማይክሮሶፍት ኣለና 377 ንብል፣ ኣፕል ግን 189። እቲ ፕራይስ ርኢና ክንግምግሞ ንኽእል ኢና። እዚኣ ትሓስር ኢሉ ዝበዝሐ ሰብ እዚኣ ዝገዝእ ኣሎ፣ ግን ጌጋ እዩ። ምክንያቱ ወላ ሓንቲ ስእሊ ኣይህበናን። እዚ ጀስት ቁፅሪ እዩ። እዚ ፕራይስ ዋጋ እዩ። ክንደይ ኣውትስታንዲንግ ሼርስ ኣሎ ካልእ ካልእ ኣብ ግምት ከእትለዎ ማለት እዩ። ሶ ብዙሕ ከይንዋዕኩ ሲምፕል ወይ ከዓ ብቕልል ዝበለ ኣብነት ከምፅኦ ስለ ዘለዎ ኩሉ ግዜ 180 ናታ PE ሬሾ ክንደይ ኣላ? 30 ነጥቢ ሓደ ኣላ ንበሎ ድሓን ንኣፕል፣ ማይክሮሶፍት ኸ 36 ኣላ ንበሎ። ስለዚ መን ትሓስር ማለት እዩ? ኣፕል ትሓስር። ካብ ማይክሮሶፍት ኣፕል ትሓስር። ሙሉእ ስእሊ ግን ክበና ክእል ድዩ እዚ? ኣይክበናን እዩ። ምክንያቱ በዓል ተስላ ወይ ከዓ ኣብ ቴክኖሎጂ ካልእ ኣተኪረን ኢንቨስት ዝገብራ ምስ ንርኢ ናተን PE ሬሾ በዓል ኤንቪዲያ ማለት እዩ ከባቢ 60፣ 100 ክሳብ 200 ንሪኦሉ ግዜ ክህሉ ይኽእል እዩ። እቲ ቀንዲ ምክንያት ከዓ እንታይ እዩ? በቃ ክልተ ቴሌፎን ኣሎ ኣብዚ። ኣብዚ ኣለኒ ኣይፎን ኣሎ 1000 ዋጋ፣ ኣብዚ ከዓ ሳምሱንግ ኣሎ 100 ዋጋ ንበላ፣ 150 ናይ 120 ናይ ብፓውንድ ማለት በዚ ናይዚ ዓዲ። 1000 ዶ ከብር 100? ኦፍኮርስ 1000 ከብር። ኣነ ግን እዚኣ ይመርፅ። ስለምንታይ? ፕሪሚየም ወይ ከዓ ዝበለፀ ውፅኢት ክህልዋ ስለ ዝኽእል ኣብ ውሽጣ እዚኣ ኣይፎን መሪፀ ኣለኹ ማለት እዩ። ስለዚ ኣብዚ ስቶክ ክትገዝእ ከለኻ ከዓ በዚ ናይ PE ሬሾ ጥራይ እዚኣ ዝኸበረት ክትብል ጥራይ ዘይኮነ እቲ ፕሪሚየም ትኸፍሎ ዘለኻ ኣብ ግምት ከእትዎ ይኽእል እዩ ማለት እዩ። ሶ ብሕፅር ዝበለ ግን እቲ PE ሬሾ ንኣብነት 36 እንተርኢና ናይ ማይክሮሶፍት ንሓንቲ ሼር ንህባ ዘለናስ 36 ዕፅፊ ትኸውን ኣላ። ማልቲፕል ተባሂሉ ይፅዋዕ እዚ 36 ማልቲፕል ወይ ከዓ ታይምስ ሓንቲ ቅርሺ ንክረክብስ ዳርጋ 36 የዋፍር ኣለኹ ዝዓይነቱ። ግን እዚ ናይ ዝሓለፈ ሓደ ዓመት ስለ ዝኾነ ገምጋም ብኡ ክትወስድ ኣይትኽእልን ኢኻ። ብሓፈሻ ከዓ ናይ ፎርዋርድ PE ኣብ ግምት ከተእትዎ ይግብኣና ማለት እዩ። ሶ እዚ TTM ክልተ ዓይነት እዮም ዘለዎ ኣብዚ። እቲ PE ratio ወይ ከዓ TTM ክኸውን ከሎ ሕጂ ናይ ዝሓለፈ 12 ኣዋርሒ ማለት እዩ። ናይ ዝሓለፈ 12 ኣዋርሒ። ናይ ፎርዋርድ PE ከዓ ክንሪኦ ወይ ከዓ ኣብ ግምት ከነእትዎ ንኽእል ኢና። ፎርዋርድ PE ግን እንታይ እዩ? ናይ ኤስቲሜትድ ወይ ከዓ ፕሮጀክትድ ንመፃእስ ኣፕል ወይ ማይክሮሶፍት ክንድዚ ኣታዊ ክተምፅእ ወይ ከዓ ንሓንቲ ሼር እቲ ኤርኒንግ ፐር ሼር ዝበልናዮ እዚ ማለት እዩ። ኣብዚ ዘሎ ኖ 10 ዘሎስ ንሓንቲ ሼር 15 ክተምፅእ ኣላ ኢሎም ግምት ምስ ዝገብሩ ኦፍኮርስ እቲ ናታ PE ሬሽዮ ከዓ ክቕየር እዩ ማለት እዩ። እዚ ሕጂ ኣብ ፎርዋርድ ወይ ከዓ ኣብ መፃኢ ኤስቲሜት ወይ ከዓ ገምጋም ሂብካ ኣብ ግምት ትኸዶ፣ ከም ናይ ባዕሊ ኢንትረስት ሬት ድዩ ናይ ኢንፍሌሽን ድዩ ገምጋም ክትወስዶ ትኽእል፣ ገምጋም ክትወስድ ትኽእል ኢኻ። ከምቲ ኩሉ ግዜ ዝብሎ ስቶክ ኣቐዲሙ ስለ ዝሓስብ ሜይቢ በቲ ናይ ፎርዋርድ ርኢኻ ክትብሎ ክትግምግሞ ትኽእል ኢኻ። እዚ PE ሬሽዮ ዝብል ግን ብብዝሒ ርኢኹሞ ትኾኑ ኢኹም። ናይ ብሓቂ ፅቡቕ እዩ። ምስቲ ካልእ ነገራት ኣብ ግምት ብምእታው እንታይ ክንጥቀመሉ ንኽእል ኢና? ሓንቲ ስቶክ ክብርቲ ድያ ትሽየጥ ዘላ ወላስ ሕስርቲ፣ ኤክስፐንሲቭ ድያ ወላስ ቺፕ እያ ዘላ ንኽንመርፅ ክሕግዘና እዩ። ብፍላይ እቲ EPS ኣብ ግምት ምስ ነእትዎ ብተወሳኺ ካልእ ከዓ ማለት እዩ ናይ ዝሓለፈ ዓመታት ክንደይ እዩ ኣቨሬጅ ናታ ናይታ ንገዝኣ ዘለና ስቶክስ PE ክንደይ ዘሎ፣ ዓሚ ክንደይ ነይሩ PE ናታ፣ ቅድሚ ዓሚ ክንደይ ነይሩ፣ ቅድሚኡ ክንደይ ነይሩ፣ ናይ ዝመፅእ ዘሎ ዓመት ከ ክንደይ ንክኸውን እዩ ፕሮጀክት ዝኸውን ወይ ከዓ ገምጋም ዝግበረሉ ዘሎ ኣብ ግምት ኣእቲና ንክንመርፅ ክሕግዘና ይኽእል እዩ ማለት እዩ። ስለዚ PE ሬሽዮ እዚኣ ትመስል ማለት እያ። ብቁፅሪ ዝተሓወሳ ብኩሉ ኩሉ ሙሉእ ብሙሉእ ተረዲኣትኩም ክትከውን ተስፋ ይገብር። ናይቲ ካልእ ዓይነት ፈንዳሜንታል ምስ ትደልዩ ከምዚ ዝኣመሰለ እዚኣ ቪድዮ እዚኣ ንፅርቲ ኮይና እንተረኺብኩማ መጀመርያ ኮመንት ግበሩለይ። ንፅርቲ እያ፣ ካልእ ወስኽና በሉኒ። እተን ዝተረፋ ከዓ በዓል EPS ድዩ ብዙሕ ኣሎ። ኣብዚ ናይ ስታቲክስ ከድና ኣብዚ ናይ ፋይናንሻል ክንከዶ ንኽእል፣ ኣናላይሲስ ክንከድ ንኽእል ኢና። በብሓደ ንኩለን እተን ኣገደስቲ ኣገደስቲ ዝኾና ሬሽዮስ ብፍላይ ከምፅኣልኩም ምስ ዝደልዩ ኣብቲ ስታቲስቲክስ ክንከይድ ኣብዚ ማለት እዩ። ኣብዚ ለኩም ናይ ማርኬት ካፕ ድዩ፣ ኣብዚ ናይ ፕሮፊት ማርጂን ድዩ፣ ሜይቢ ምስቲ እንግሊሽ ኣፍልጦ ዘይብልኩም ክኸውን ይኽእል እዩ፣ ወይ ከዓ ናይ ፋይናንስ ተርሚኖሎጂ ወይ ቃላት ስለ ዝኾኑ ዋላ ኣፍልጦ እንዳሃለወና ቁሩብ ኣሸግር ከብል ይኽእል እዩ እሞ ሙሉእ ብሙሉእ ቁፅሪ ዝተሓወሶ ኣብነታት ዘለዎ ብሓደ ከምፅኣልኩም ምስ ትደልዩ ኦፍኮርስ ኮመንት ክትገብሩ ትኽእሉ ኢኹም። ኣይ ሆፕ ንፅርቲ ኮይና ረኺብኩሞ ክትኮኑ። የቐንየለይ።